ብመሰረት ሓበሬታ ስታስቲካዊ ጸብጻብ ትራፊካዊ ሓደጋታት፣ ቀዳምነት ዘይምሃብ ካብቶም ኣብ ቀዳማይ ደረጃ ዝስራዕ ጠንቂ ሓደጋ ኮይኑ ዘሎ እዩ። ተሽከርከርቲ ኣብ ዕለታዊ ምንቅስቓስ ብሕጋዊ ኣገባብ ተማእኪለን ቀዳምነት ሂበን ክኸዳ ሕግታትን መምርሒታትን መጓዓዝያ ምድሪ ዝእዝዞ እዩ። እዚ እናኾነ ግን፣ ብቑጽሪ ዘይውሕዱ መራሕቲ መካይን ሸለልትነት ዘበገሶ ቀዳምነት ከይሃብካ ምሕላፍ ብቐጻሊ ዘጋጥምን ሓደጋታት ክፍጸም ምርኣይን ልሙድ ኮይኑ ኣሎ። ኩሉ ግዜ ኣብ ጽርግያ፣ ጽርግያ ንኹሉ እዩ። ጎደና ንኩሉ እያ ተማልእ። ንተሽከርከርቲ ኣሎ፣ ሞተር ተሽከርከርቲ፣ ንብሽክሌታ፣ ንኣጋር፣ ንእንስሳ እውን እዩ ዘማልእ ማለት፣ ዓረብያ ፈረስ እውን የማልእ ማለት እዩ። ሕጂ እታ ጎደና ንመን እያ ክትኣክል? በዓል መኪና ንኣጋር ቀዳምነት ሂቡ እንተዘይከይዱ፣ በዓል ብሽክሌታ ንኣጋር ቀዳምነት እንድሕር ሂቡ ዘይከይዱ፣ በዓል መኪና ንበዓል ብሽክሌታ ቀዳምነት ሂቡ እንድሕር ዘይከይዱ፣ እቲ ሓደጋ ኣሰካፊ እናኾነ ይኸይድ ማለት። ስለዚ እቲ ንሰብ ተሽከርከርቲ ጥራይ ኣይኮነን እቲ ቀዳምነት ክህቡ ዝግብኦም፣ ኣጋር እውን ብመንጽሩ ተሽከርከርቲ ቀዳምነት ሂቡ ክሓልፍ ክኽእል ኣለዎ ማለት እዩ። ከመይ ማለት እየ? ክቆርጽ ከሎ ፔሊካን ላይን ወይ ዜብራ ላይን ቆሪጹ ክኸይድ ኣለዎ። ክቆርጽ ከሎ ዲያጎናል ንስያፍ ዘይኮነ ክቆርጽ 90 ዲግሪ ቆሪጹ ክኸይድ ክሓልፍ ክኽእል ኣለዎ ማለት እዩ። ንምንታይ? ይሓጽረሉ፣ ድሕነቱ እውን ይሕሎ ማለት እዩ። ነታ ካብ ጎደና ናብ ጎደና፣ ካብ ማርሻ ቤት ናብ ማርሻ ቤት ክሰግር እንድሕር ኣልዩ 90 ዲግሪ ቆሪጹ እንድሕር ኮይኑ ይሓጽረሉ። ዲያጎናል ብስያፍ እንድሕር ዝኸይድ እንድሕር ኣልዩ እውን እቲ ጽርግያ እናገፍሐ ስለ ዝኸይድ እታ መኪና እውን ወይ እቲ በዓል ብሽክለታ ድዩ እቲ ተሽከርከርቲ መጺአን ከጋጥምዎ፣ እቲ ሓደጋ ክጋጥም ስለ ዝኽእል ተጠንቂቑ፣ እቲ ኣጋር እውን ክቆርጽ ከሎ ተጠንቂቑ ክሰግር ክኽእል ኣለዎ ማለት እዩ። ይግብኦ እዩ፣ እሱ እውን ቀዳምነት ክህቦ ይግባእ ማለት ግቡእ እዩ። ቀዳምነት ዘይምሃብ ነቲኣ ንሽዓ ሕልፍ ትብል ግዜ ዘይምጥንቃቕ እዩ። ምኽንያቱ ታዋኽ ዘምጽኦ ነገር እዩ። ኣኽንዲ ነቲ ኣጋር ቀዳምነት ትህቦ ብዘይምስትውዓል ክኸውን ይኽእል፣ ገሊኡ ከኣ ቀልጢፈ ከይደ ንምዝባል ቀዳምነት ዘይምሃብ እዩ እዚ ኩሉ ጠንቂ ሓደጋ ዝኸውን ዘሎ። ብሰንኪ ሓደጋ ተሽከርከርቲ ዝስዕብ ሳዕቤናት ቀሊል ኣይኮነን። ሓደ ካብ ቀንዲ ጉድለታት ኮይኑ ዘሎ ቀዳምነት ዘይምሃብ ድማ፣ ንሱ ዝፈጠሮ ከቢድን ፈኲስን ሓደጋ ሳዕቤናቱ ኣብ ህይወት ሰብ ናይ ሞት ሓደጋን ከቢድን ቀሊልን መጉዳእቲ፣ ኣብ ንብረት ምዕናው ማእለያ ዘይብሉ ክሳራ ምስዓብን ንቡር ተርእዮ እዩ። ብሰንኪ ዘጋጠመ ሳዕቤናት ድማ ምፍልላይ ኣብ ስድራ ቤታት፣ ዝኽትምና ኣብ ህጻናትን ዝዓበየ ሽግር ዝፈጥር ዘሎ እዩ። ልዕሊ ዝኾነት እኮ እታ ድሕነት እያ። ብሰላም ካብ ናብ ብሰላም ወፊርካ ብሰላም ክትኣቱ እንድሕር ኮይንካ፣ ሕጊ ትራፊክ ዘማልኦ ክተማልእ ክትክእል ኣለካ ማለት እዩ። ሓደ ኣሽከርካሪ ወይ ተሽከርካሪት ወይ ድማ ዝመርሕ መራሕ መኪና ኣብ ሓሳብ ክኣቱ የብሉን። ኣብ ሓሳብ ክኣቱ የብሉን። ኣበየናይ ቦታ ኣሰካፊ ቦታ ኣሎ፣ ህዝቢ ኣበየናይ ቦታ ክራውድድ ቦታ ኣሎ ማለት ናይ ህዝቢ ብዝሒ ህዝቢ ምንቅስቃስ ትራፊክ ኣበየናይ ቦታ ኣሎ ሲልካ ጥሒስካ ምኻድ እኮ ኣይኮነን። ኣበየናይ ቦታ ክራውድድ ቦታ፣ ኣበየናይ ቦታ እቲ ኣሰካፊ ናይቲ ተሽከርከርቲ ብብዝሒ ተሽከርከርቲ ዘለዎ ኣብኡ ኣብ ሓሳብ መብዛሕትኡ ኣብ ሓሳብ ኣትዩ ኣይረኣኽዎን ኣየስተውዓልኩን ኣይሓሰብክዎን ይብለካ። ደው ኣቢልና ምስ ተዛረብናዮ ወይ ምስ ሓተትናዮ ማለት እዩ። ኣየስተውዓልኩን፣ ዘርክበኒ ኣይመስለንን። ካብ ናብ ወፊርና ብሰላም ክንኣቱ እንድሕር ኮይና ቀዳምነት ሂብና ውሕስነት ዘለዎ ኣካይዳ ሕጊ ትራፊክ ኣማሊና። ምኽንያቱ ድሕነት ልዕሊ ኩሉ ስለ ዝኾነት ማለት እዩ። ናይ ሰከንድ ከይጽበ ክብል ቀልጢፉ ክሓልፍ ክብል ካብ ዘይድለ ነገራት ቀዲሙ ክሓልፍ ይደሊ። ቀዳምነት ምሃብ ግን እቲ ኣዝዩ ኣገዳሲ ነገር እዩ። ኣብ ፍጥነት ቀዳምነት ምሃብ ብፍላይ ኣብ ሰርክል ከምዚ ትሪኦ ዘለኻ ብኸምዚ ክመጽእ ከሎ ከኣ ናብዚ ክኣቱ ከሎ እዚ ኣብዚ ዘሎ ኣብቲ ኣብ ልክዕ ጠጠው ኢለ ክጽበዮ ክኽእል ኣለኒ። ቀዲመ ክሓልፍ ክብል እዚ መገዲ ኢሉ ልክዕ ናቱ ስትሬት እዩ ዘሎ። መገዲ ኢሉ ክሓልፍ ክብል ከሎ ግድን ቀዳምነት ስለ ዘይሃቦ እቲ በዚ ዝመጽእ ዘሎ ሓደጋ ከጋጥም ይኽእል። ኣብ ናይ ደሴት ይኸውን ኣሎ እዚ። ኣብ ካልእ እውን ኣሎ፣ ኣብዚ ምቅድዳም ከኣ ኣሎ። ሓደ ማኪና ሕጂ ጸጋምካ ክቕድመካ ይኽእል ኣሎ። ብየማንካ ከቕድመካ ከሎ ግን ንስኻ ተኸድካ ትኸይድ ኣለኻ፣ ካልእ ነገር በዚ ተመጺእካ ንየማንካ ኢኻ ትሃድም። እዚ በዚ ዘሎ ሽዑ ሓደጋ ከምጻልካ ይኽእል። እቲ ዝዓበየ ቀዳማይ ነገር ሸለልትነት እዩ። ካልኣይ ነገር ከኣ ተሃዋኺ እዩ። ሳልሳይ ነገር ከኣ እቲ ሰብ ከኣ ደይ ምስትውዓል፣ እቲ በዓል መራሒ መኪና ዜብራ ከም ዘሎ ኣብ ቅድሚኡ ተመልኪቱ ኣኸንዲ ክሳይ ዝገብር። ገሊኡ ዜብራታትና ከኣ እቲ ሕብሪ ሃሲሱ ስለ ዘሎ ንሱ ከኣ ናቱ ጠንቂ ከኣ ኣለዎ። እወ ልክዕ እዩ። እቲ ናይ ኣጋር ሕጋዊ ኣካይድኡ ብዜብራ ቀዳምነት ከም ዝግብኦ እዩ እቲ ሕጋዊ ሕጊ ትራፊክ። ካልእ ግን ናይ ኣጋር መንገዲ ማርሻ ቤት ሒዝካ ምኻድ እዩ። ኣብ ጸሊም ጽርግያ ግን ንማኪና ዝተሓዝአ መንገዲ እዩ። ኣገዳሲ ኮይኑ ዘይተርፍ እንድሕር ኣሊካ ግን ድሕሪ ማኪና ተዓጊስካ፣ ግዜኻ ሓሊኻ የማንካ ጸጋምካ ሪኢኻ ክትሓልፍ ኣይመኽፈአን። እዚ ቀዳምነት ከም ዘለካ ግን ኣብ ጸሊም ጽርግያ ኣቲኻ ክትኣቱ ግን ናይ ኣጋር ግቡእ ኣይኮነን። ውሕስነት ከኣ የብሉን ነቲ ሰብ። ሃዲእካ ምዝዋር ድሕነት ምሕላው እዩ። ቀዳምነት ምሃብ ውሑስ ኮንካ ንኽትከይድ ዝድርኽ እዩ። እዚ እናኾነ ግን፣ መዓልታዊ ቀዳምነት ከይሃብካ ምሕላፍ ወይ ምጉዓዝ ኣሰካፊ ተርእዮ ኮይኑ ከም ዘሎ ኣባላት ፖሊስ ትራፊክን መራሕቲ ተሽከርከርትን ሰብ ኣጋርን ዝምስክርዎ ሓቂ እዩ። ብዙሕ ግዜ ደጋጥመካ፣ ገሊኡ እቲ ኣጋር ናተይ ኢሉ እንዳጎየ ይኣቱ። ምኽንያቱ ምጽእ ኢሉ ኣብቲያ ቅድም ዜብራ ምብጽሑ ኣኽንዲ ደው ኢሉ ማኪና ተዓዚቡ ኣኽንዲ ዝሓልፍ ብዘለዎ ይሓልፍ። ገሊኡ ከኣ እንዳሓለፈ ከሎ ሞባይል እንዳተጠቀመ ከይድ። እቲ በዓል መኪና ከኣ ክሕልፎ ኣለዎ። ቀዳምነት እቲኣ ዜብራ ነቲ ኣጋር እያ ትምልከት። ነቲ ኣጋር ቅድም ተሳግሮ፣ ካብኡ ሽዑ ንስኻ ክትሓልፍ ኣለካ። እቲ ኣብ ብዙሕ ዝሪኦ ኣብ ሕማቕ መገዲ ከለኻን ቴሌፎን ኣሎ ቀዳምነት፣ ካልኣይ ዕላል፣ ዕላል፣ ሳልሳይ ከምዚ ዝብለካ ዘለኹ ኣብቲ ቴንሽንካ ኣብቲ ናትካ ሓሳብ ጥራይ ከርክብ እየ ከምዚ ኢልካ ናይ ጉያ ጥራይ። ሕጂ ከምዚ ክኾን ከሎ ኣብ ቤናኻ ኢኻ ዘለኻ ማለት እዩ። ሜዳስ ናይ ቤናኻ ኮይኑ ይስምዓካ ኣሎ። ኣብ ሰዓት እዚ ሕጂ ሓደጋ ክመጽእ ይኽእል። ምኽንያቱ እቲ ሰብ መገዱ ሒዙ ይኸይድ ኣሎ። ንስኻ ግን የለኻን ማለት እዩ። ኣብ መገዲ የለኻን ማለት እዩ። ቀዳማይ ቴሌፎን፣ ካልኣይ ዕላል ምስ ሰብ፣ ሳልሳይ ዘይምክትታል፣ ከምዚ ታህዋኽ ቴንሽንካ ናብቲ ክትበጽሖ ዘለኻ ክሳይ ጥራይ ማለት እዩ። ሕጂ እንታይ ይመጽእ? እቲ ሓደጋ ክመጽእ ይኽእል። ዋላ እውን ቀዳምነት ኣብ ዝግባኣካ ቀዳምነት ሂብካ፣ ከባቢኻ ኣረጋጊጽካ፣ ብጥንቃቐ ተማእኪልካ፣ ብመምርሒታትን ሕጋጋትን መጓዓዝያ ምድሪ ተመሪሕካ ምኻድ ሕልናዊ ቅሳነት ዝፈጥር እዩ። ሕግታት ትራፊክ ንምንታይ ተቢሉ፣ ንምንታይ ሕጊ ወፂኡ? ኩሉ ግዜ ብሕጊ ትራፊክ ተመሪሕና ክንከይድ ክንክእል ኣለና። ምኽንያቱ ብታቤላ ወይ እቲ ፖሊስ ትራፊክ ወይ እዚ ናይ ጽርግያ ሕጊ ናይ ትራፊክ ተቐይድና ክንከይድ ክንክእል ኣለና። ብኡ ተቐይድና ክንከይድ ክንክእል ኣለና እምበር ትራፊክ ኣሎ የለን፣ ታቤላ ኣሎ የለን፣ እሱ ይኮነን። እቲ መጀመርያ ታቤላታትን ሕጊ ትራፊክ፣ ሕንጻታት ናይ ትራፊክ ክነኽብር ኣለና መጀመርያ። እዚ ንመን እዩ? ንመራሕቲ መኻይንን ንመራሕቲ ብሽክለታን ማለት እዩ። ንመራሕቲ መኻይንን ንመራሕቲ ብሽክለታን፣ ንመራሕቲ ዓረብያ፣ ካልኡን ካልኡን ክህልዉ ይኽእሉ እዮም። ነዚ ኣኽቢርና፣ ሕግታት ትራፊክ ኣኽቢርና ክንከይድ እንድሕር ኮይና፣ መጀመርያ ትራፊክ ኣሎ የለን ኣይኮነን። ትራፊክ ኣሎ የለን፣ ሕጊ ክኸበር ክኽእል ኣለዎ። ሕጊ ባዕልኻ ሕጊ ኢኻ። እቲ ኣሽከርካሪ ባዕሉ ሕጊ እዩ። ሕጊ ኣማሊኡ ዝኸይድ እንድሕር ኮይኑ ሕጊ ማለት እዩ። ስለዚ እቲ ትራፊክ ወይ ድማ እቲ ታቤላ ኣይኮነን እቲ ሕጊ። ባዕልና እቲ ሕብረተሰብ ባዕሉ ሕብረተሰብ ሕጊ ማለት እዩ። ኩሉ ሻዕ ትኩርነት ክህልዎ ኣለዎ። እቲ ኣብ ማኪና ምስ ሓዝካ ኣድህቦኻ ክህሉ ኣለዎ። ኣድህቦ ነቲ ሒዝካዮ ዘለኻ ጎደና፣ የማንካ ጸጋምካ ምክትታል፣ ኣድህቦ ሰባት እውን ቅድሜኻ ዘለዉ ኣብ ከመይ ኩነታት ኣሎ ሳይኮሎጂ እውን ክትሓስብ ክትክእል ኣለካ። ንዑ እናተኸታተልካ ኢኻ ክትከይድ። ከመይ ኣሎ ይስዕበኒ ይከታተለኒ ዘሎ እናበልካ እዩ። እዚ ንኣጋር ይኹን ንሰብ ማኪና እውን። ስለምንታይ ተሽከርከርትን ሰብ ኣጋርን ቀዳምነት ዘይንህብ? ስለምንታይ ሸለልትነት ነዘውትር? ዝብል ሕቶ ክለዓል ድማ ንቡር እዩ። እቲ ታቤላታት ኣሎ ዝሕብር፣ ቀዳምነት ናይ መን ከም ዝኾነ ፍሉጥ እዩ። ዝበዝሐ ሰብ መካይን ግን ዝፈርሐ ይትረፍ ደው ይበል ዝዓይነቱ እዩ ዝኸይድ ዘሎ። ዝበዝሐ ግዜ ክትሪኦ ከለኻ ድሕሪ ትራፊክ ተራ ዘይሃልዩ፣ ዝቆጻጸር ኣካል ተራ ዘይሃልዩ፣ ቀዳምነት ህሩግ እናበልካ ምእታው ኣሎ፣ ቀዳምነት ዘይምሃብ ኣሎ። ናይዚ ውጽኢቱ ኸኣ ሓደጋ እዩ። ሰብ መኻይን ይኹን ሰብ ብሽክለታ ንነገራት ቀልጢፎም ንኸርክቡ ክብሉ ብተሃዋኽ ከዱ እሞ፣ እቲ ተሃዋኽ እንታይ የምጽእ? ጠንቂ ሓደጋ የምጽእ። ሓደጋ የምጽእ እሞ እቲ ጠንቂ ሓደጋ ፍጠር ማለት እዩ። ስለዚ ኣይንተሃወኽ፣ ቀስ ኢልና ህድእ ኢልና ንኺድ። ንሰብ ማኪና ግን ኣብ ካልእ ቀዳምነት ከኣ ከም ዘለዎ ክንፈልጥ ኣለና። ንዓና ክሕሸና ማለት እዩ። ዋላ እውን እንተኾነ እውን ኣነ ብናተይ ርእይቶ ዋላ ኣብቲ መሰጋገሪ ኣጋር ቀስ ኢሉ ክኸይድ ዝሕሸሉ መንገዲ ክመርጽ ኣሎ። የማኑ ጸጋሙ ሪኦ እቲ በዓል ማኪና ኣድህብኡ ከመይ ኣሎ ፈሊጡ እውን ክሓስቦ ዘሎ ግድን ንዓይ ዝግባእ ኢልካስ ነብስኻ ኣብ ሓደጋ ዘይምእታው ክሓስቦ ዘለዎ ኮይኑ ስማዓና ኣነ። ተሽከርከርቲ በብመንገደን ብሕጊ ተማእዚዘን ክኸዳ ቀዳምነት ሂበን ክሓልፋን ብሓፈሻ መራሕቲ መካይን መምርሒታትን ሕጋጋትን ከኽብሩ ለበዋ ዘድልዮ ኣይኮነን። ሸለልትነት ኣሎ። ኣባህላይ እንታይ? ብሸለልትነት እዩ እዚ ኩሉ ዘጋጥም። ኣይተርክበንን እያ፣ ተርክበኒ እያ። ኖ፣ ክሓልፎ እኽእል እየ። ኣይሓልፎን እየ። ዜብራ ላይን ኣትዩ ኣይኣተወን። ኣትዩ ከሎ ኣየርክበንን ኢልካ ክሳይ ምግባር። ስለዚ ተጠንቂቕና ንኺድ። ኣነ ዝበዝሐ ግዜ ክዛረብ ክላበዋ ዝደሊ ሰብ ብሽግለታ እዩ። ምኽንያቱ ኣብ ጽርግያ ናይ ብሽግለታ ኣጠቓቕማ ብዙሕ ሽግር ኣሎ። ዝበዝሐ ግዜ ከኣ ካብ መኪና ምስ መኪናስ መኪና ምስ ብሽግለታ ኢኻ ሓደጋ ትርኢ። ንሕና ከምዚ ኣብ ጽርግያ ኣብ ዘለናሉ ብዙሕ ሓደጋታት ንሪኦ ሰብ መኪና ምስ ብሽግለታ እዩ። መኪና ምስ መኪና ኣሎ እንዶ፣ ግን እቲ ዝበዝሐ ክትሪኦ ከለኻ ኣብ ህይወት ሳዕቤን ነምጽኻ ነቲ በዓል ብሽግለታ ስለ ዝኾነ፣ ሰብ ብሽግለታ ብፍላይ ኣብ ኣጠቓቕማ ብሽግለታ፣ ኣጠቓቕማ መንገዲ፣ ኣብ ክጥወይሉ ከለዉ ክጥወይ ከየስተውዓሉ ብምጥዋይ ዝግበር ዘሎ ሓደጋታት ብጣዕሚ ኣዝዩ እዩ ዘሰክፈካ። ሰብ መኪና በቲ ዘሎ ምልክታት ናይ ታቤላታት ተማእዚዝና ክንከይድ ከም ዘለና፣ ኣብ ኣጋር፣ ኣብ ዜብራ ኣብ ዘለውሉ ከኣኒ ቀዳምነት ንሰብ ኣጋር ክንህብ ከም ዘለና፣ ሰብ ብሽግለታ ከኣኒ እቲ ክኸድሎ ዘለዎ ቦታ፣ ክኸድሉ ዘይብሉ ቦታን ክጥወዩ ከለዉ ከመልክትዎ ዘለዎ ነገራትን ክፈልጡ በዚ ኣጋጣሚ እዚ ንነብሶም ድሕነት ክብሉ ክጥንቀቑ ከም ዘለዎ ይላቦ።